واهتفي بالحب أهلا رمضان. الحمد لله، والصلاة والسلام على نبينا محمد وعلى آله وصحبه أجمعين. اللهم علمنا ما ينفعنا وانفعنا بما علمتنا. ثم أما بعد. ብመጀመርያ ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። ብምቕጻል ናብቲ ክታብ ስያም ንኸይድ። ሓዲስ ሳህል እብን ሳዕድ። وعن سهل بن سعد رضي الله تعالى عنه أن رسول الله صلى الله عليه وسلم قال: لا يزال الناس بخير ما عجلوا الفطر. متفق عليه. وللترمذي من حديث أبي هريرة رضي الله تعالى عنه عن النبي صلى الله عليه وسلم قال: قال الله عز وجل: أحب عبادي إلي أعجلهم فطرا. ባጋ ዝኸበርኩም ኣሕዋት፣ ጀዛኩሙላሁ ኸይረን። እንታይ ተረዲእና ካብ ሓዲስ ሳህል ብን ሳዕድ? ደቂ ሰብ ኣብ ኸይር እዮም ዘለዉ ምስ ተኣዘነ ቀልጢፎም እንድሕር ኣፍጢሮም። ዑለማ ኢሎም እቲ ኸይር ሱና እዩ። እንታይ ማለት እዩ? እስኻ ሱና እንድሕር ተኸቲልካ ኣብ ኸይር ኣለኻ ማለት እዩ። እንድሕር ዘይተኸተልካ ድማ ኣብቲ ኸይር የለኻን ማለት እዩ። ዑለማ ኢሎም፣ ምልክት ናይ እስላም ሱና ምኽታል፣ ምልክት ናይ ኩፋር ሱና ዘይምኽታል። ድሕሪኡ ድማ ዘላ ሓዲስ፣ ሓዲስ ኣቡ ሁረይራ፣ يقول الله عز وجل: أحب عبادي إلي أعجلهم فطرا. ረቢ ይብል፣ እቶም ፍቱዋት ባሮተይ ቀልጢፎም ምስ ተኣዘነ ዘፍጥሩ እዮም። እንድሕር ረቢ ፈቲካ እንታይ ትደሊ? ኸይር ዱንያን ኣኼራን ኩሉ ኣጠቓሊልካ ኣለኻ ማለት እዩ። ብቁርብተይ ስራሕ። ኣብ ግዜ ረሱል ሰለላሁ ዐለይሂ ወሰለም ሰባት ኢሎም፣ ንሕና ንረቢ ንፈትዎ ኢና ኢሎም። ረቢ ድማ ኢልዎ ንረሱል ሰለላሁ ዐለይሂ ወሰለም፣ በሎም፣ قل إن كنتم تحبون الله فاتبعوني يحببكم الله። እንድሕር ንረቢ ትፈትውዎ ኾይንኩም ንዓይ ተኸተሉኒ። ምልክት ንረቢ ምፍታው ንዓይ ምኽታል እዩ፣ ኣይ ንረሱል ሰለላሁ ዐለይሂ ወሰለም ምኽታል እዩ። ባጋ ዝኸበርኩም ኣሕዋትን ኣሓትን፣ እቲ ነገር ቀሊል ጌርና ኣይንርኣዮ። እንታይ ደኣ፣ ትእዛዝ ናይ ረብን ናይ ረሱልን ከም ትእዛዝ ናይ ኣቦን ኣደን ኣይኮነን። ገለ ሰባት ኣብ ቴሌቪዝዮን እንዳረኣዩ እቲ ቀልጢፍካ ምፍጣር ይሓልፎም። ከምኡ ከማን ኣሕዋትና ኣብ ክሽነ ከለዋ እቲ ዕጢጢ ክብላ እቲ ቀልጢፍካ ምፍጣር ይሓልፈን ማለት እዩ። ወላ እኳ እቲ ትሪኦ ዘለኻ ወይ ትሰምዖ ዘለኻ ዕልሚ ሸርዒ ይኹን፣ ኩሉ ነናቱ ግዜ ኣለዎ። እዚኣ ድሕሪ ኣዛን እያ ግዜኣ። እንተ ሓሊፋ እቲ ኸይር ሓሊፍካ ማለት እዩ። ከምኡ ኸማን ካብቶም ረቢ ይፈትዎም እየ ዝበሎም ክትከውን ኣይከኣልካን። ከምኡ ኸማን ኣሕዋትና ወላ እንኳን ንቤተሰበ የገልግላ ይህልዋ፣ ነጋይሽ ይኸድማ የገልግላ ይህልዋ፣ እንድሕር እታ ግዜ እንድሕር ሓሊፋ እቲ ኸይር ሓሊፍክን ማለት እዩ። ከምኡ ኸማን ካብቶም ረቢ ይፈትዎም እየ ዝበሎም ክትኮና ኣይከኣልክንን ማለት እዩ። ብድምድሙ ሱና ኣይተኸተልናን ማለት እዩ። እሞ እንታይ ንግበር? ኣብ ቅድሜና ተምሪ ወይ ማይ ንቐርብ፣ ምስ ተኣዘነ ቢስሚላህ ኢልና ተምሪ ንበልዕ ወይ ድማ እታ ማይ ምዑግ ምዑግ ነብላ። ድሕሪኡ ናብቲ ዝገደፍናዮ ስራሕ ንቕጽል፣ እንድሕር ኣድላዩ ኮይኑ ማለት እዩ። ግን እቲ ኸይር ከይሓልፈና ምእንቲ ስኒ ክንጓየይ ኣለና። والله أعلم، وصلى الله على نبينا محمد وعلى آله وصحبه أجمعين. واهتفي بالحب أهلا رمضان.